ሓሸውየ፣ ሸውየ፣ ሓሸውየ፣ ሸውየ፣ በዘን ኣሕዋተይ፣ ሸውየ፣ ክፍለ ድየ፣ ሸውየ፣ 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 ሓሸው ሸውየ፣ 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 ሓሸው ሸውየ። ጉዳይ ዕንዱ እኹል እዩ። ናብ ሕንጢት ከነጻውታ ከለና። ጆኹም። ግደባ ይትመልእ ኣሎ። ይትመልእ፣ ግደፍ። ግደፍ ማጮ፣ እስኪ፣ እቲ ይትመልእ ኣሎ። ጽቡቕ እዩ ዘሎ። እቲ ወኒ ጽቡቕ እዩ ዘሎ። እቲ መልሱ ዳርጋ ተመሊሱ እዩ። ዝያዳ እስኪ። ሰቢሮሞ ኣለዉ፣ ሰቢሮሞ። ኣቲ ሕንጢት ጓለይ፣ ሕንጢት ጓለይ፣ ምስቅልቅል ክሳደይ ኣምባር ኢደይ፣ መሊሰ ክእትወክ ብዛ ከብደይ፣ ኣቲ ሕንጢት ጓለይ፣ ሕንጢት ጓለይ። ጽቡቕ፣ ጽቡቕ፣ ንሱ እዩ። መና? ንዝያዳ፣ እስከ ንዝያዳ ክውስኾ ዝኽእል። ግምጃ ባሕሪ መረባዕ ድኳኖ። ባኺ፣ ንዓኺ ፈጢሩ ዘይትምኖ ኢልዋ። ሕጂ ኣብ ዜማ፣ እቲ ጉዳይ ዜማን ጉዳይ ስምዒትን ንተወዳደርቲ እዩ። ጉዳይ መልሲ ግን፣ ጉዳይ ምርሳዕ ኢና ጉዳይ ክነእትዋ ምርሳዕ ንኽእል እምበር። እንታንላይና። ኣየምጻኹማን፣ ኣየምጻኹማን። ንኺድ ናብ ጉጅለ ሴርናኩም ኢና። ዮሃንሰ መስቀለ። ገና እቲ ነጥቢ ኣብዚ ቁሩብ እንተ ደኣ ወሲድኩም ኣብታ ትመጽእ ዘላ ኸኣ፣ እቲ ሓደ ክስዕር ስለ ዝኽእል ጸገም ተኣኻኺቡ እዩ። ልክዕ ከምቲ ካብ ሰማይ ነጠብጣብ ማይ ተኣኪቡ ውሕጅ ኮይኑ ዝኸይድ፣ እዚ ነጠብጣብ ነጥብታት ተኣኪቡ እዩ ኸኣ ሓደ ዓወት ዘምጽእ። ኣራይ። ሀ ሓደ። ንኸይድ ማጆር። ሀ ሓደ። እስከ በል ናይ ሕንጡ። እዛ ናይ ሀ ሓደ። ኣቦይ ከውሒ ናባኹም ኢና ክንምለስ ናብ ዮሃንሰ መስቀለ። እዛ ናይ ዕንዱን ናይ ሕንጢትን ጽቡቕ ኣይመጸትን ትብሉ ኣለኹም። እስከ ቁሩብተይ ኣትሕዝ ኣቡሉና። ግርም! ሕጂ መጽያ ዘረባ? እ? ኣምጻኒ ኣነ እቲያ ታሽሙ እቲያ ግጥምታት ገለ ተርፋኒ። እወ፣ እስከ ደሓን እስከ ቁሩብተይ ከ። በቲ ክመጽእ ኣለዎ እቲ ትብሎ። እቲ ዜማ ሓደ እንድዩ። እቲ ዜማ እኮ ሓደ እዩ። ኣብቲ ግጥሚ ግን ናይ ጓልን ናይ ወድን ከምዚ ይፈላለ ገለ ስለ ዝኾነ፣ እስከ። ኩትሻ፣ እወ። ኩንትሻ ናይ እዝነይ፣ ናይ ክሳድ መስቀለይ። ብጭራ ዋጣኻ ጌርካ ክተምጽኣ ትኽእል ዶ? ኩሉ ሕደ እየን ደሓን። ኣረ። ማጀር ገዛኢ። ንኺድ በሉ። ሀ ሓደ። ሀ ሓደ ናብ ሕቶታትና ክንምለስ። ጉጅለ ዮሃንሰ መስቀለ ሀ ሓደ ይብሉ ኣለዉ። ሳምሪ፣ ሕዙ በሉ። ተመሳሳሊ ዓይነት ሕቶታት እዩ ዝመጻኩም ዘሎ። እንታይ ምዃኑ እንድዒ። ኣብ እዋን ሆየ ሆየ ምሸት ጭቃ ዓዲ ወይ ከዓ ዓበይቲ ዓዲ ሆየ ክብሉ ኣጓዝ ሰሪዖም ምስ ኣፋነውዎም ሆየ እንዳበሉ ይኸዱ እዮም። ካብቲ ሆየ ዝብልዎ ነንስን ንጓሶትን እንዳሞጎሰ ንሕብረተሰብና ኸዓ ተስፋ ዝህብ ዓይነት ጨፈራ ሆየ እንዳበልኩም ከተስምዑና። ሕጂ፣ ጽብቕቲ እንድያ። ኣብ እዋን ሃንሰ መስቀለ ናብ መስከረም ገጹ እቲ የእኻል ኩሉ ናብ ሸዊት ገጹ ይሽውት ስለ ዘሎ ተስፋ ናይ ሓረስታይ እዩ። ኣጆኹም ቆልዑ ሆየ፣ ባለንጓ ጮልቂዑ ሆየ፣ ኣጆኹን ኣንስቲ ሆየ፣ ጻዕዳ ጣፍ ለወስቲ ሆየ፣ ኣጆኹም ጓሶተ ሆየ፣ ባለንጓ ሸወተ ሆየ፣ ከምዚ ንዓመታ ሆየ፣ የጽንሐና ጎይታ ሆየ፣ ሆየ ሆየ ሆየ፣ ሆየ ዘይበለ ሆየ፣ ካባና ፈለ ሆየ፣ ሆየ ዝበለ ሆየ፣ ካባና ፈለ ዓመት ዓመት መሃለለ። ዓመት ዓመት መሃለለ። ዕለት ከም ዕለት የድግመና፣ ዕለት ከም ዕለት የድግመና፣ ዕለት ከም ዓመት የድግመና፣ ዕለት ከም ዕለት የድግመና፣ ዓመት ናብ ዓመት የድግመና። ሆየ ሆየ ሆየ። ከምኡ እንዳልካ ሽዑ ይዕጾ። ዘሎ ኮይኑ፣ መልሲ ንሱ ይብሉ ኣለዉ። ናባኹም ገዲፍናዮ ኣለና ደያኑ። ጉጅለ ወግዒ መዛኑ። ሀ ሰለስተ። ሀ ሰለስተ። ጉጅለ ወግዒ መዛኑ ሀ ሰለስተ እንታይ እያ ትብል? ኣብ እዋን ሃንሰ መስቀለ ካብ ዝድረፉ ደርፍታት ኣዝዮም ብዙሓት እኳ ተኾኑ፣ ንጉጅለና ከዐውተና ክእል እዩ ዝብልዎ ደርፊ ግን ብሓባር ኮይንኩም ብስምዒትን ብወንን ጌርኩም ኣርእዩና። ሃየ ግደፎም ጥራሕ። ሕጂ ዮሃንስ መስቀለ ክሳይ እንድዩ ዳርጋ ተናኺፍና እንዲና ጸኒሕና ብምሉ። እቲ ሕቶ በብ ክሳይ ዝመጽእ ዘሎ ኣብ ሓደ ቻነል እዩ ዘሎ። ብዛዕባ ኣውደ ዓመት ስለ ዝኾነ፣ እወ። እወ፣ ግን እቲ ኣብ ዮሃንስ መስቀለ ዝድረፍ ካኒ፣ ዮሃንሰይ ቅዱሰይ፣ ንጉሰይ፣ ዮሃንሰይ ቅዱሰይ፣ ዘለኣለም ንጉሰይ። እፎይ ገሊላ፣ ዑፈይ ዘሊላቶ፣ ዑፍ ኣዳመይ ክርኢ፣ ዑፈይ ዘሊላቶ። ዮሃንሰይ ባይቶ፣ ዮሃንሰይ ኣቶ፣ ኣብሪህዋ ንባይቶ። ኣጆኻ፣ ናትካ ዜማ። ዮሃንሰይ ዝኣቶ፣ ኣብሪህዋ ንባይቶ። ዮሃንሰይ ቅዱሰይ፣ ዘለኣለም ንጉሰይ፣ ዑፍ ኣዳነይ ክርኢ፣ ዑፈይ ዘሊላቶ። ኪደለይ በጃኻ ኪደለይ። ኣብቲ ሩባ ዘለኻ ኪደለይ በጃኻ ኪደለይ። ኣብቲ ሩባ ዘለኻ ኪደለይ በጃኻ ኪደለይ። እሞ ከምዚ የለን። ኣነሲ ከምዚ ኣብ ሕጂ ኣብ ከባቢና እንዲ ክነግረካ፣ እወ፣ እወ፣ ጽቡቕ። ኣብ ከባቢናስ ሓደ ከምዚ ተወልደ ሃይለ ዝበሃል ነይሩ፣ ሕጂ ንዓና ጎበዝ። ጽቡቕ። እንታይ እዩ ኣብቲ ዝግበር ነበረ? ኩሉ እቲ ሆየ ሆየ ምስ ተኣከበ ኣብቲ ዓዲ፣ እቶም ዓበይቲ ዓዲ ክሳይ ገብሩ ሓጹር ቀንጢጦም ከየንድዱ፣ ናይቲ ስገም ናይ ዕፈፉን ቀንጢጦም ከየንድዱ ምእንታን ንዓመታ ኣይተጽንሓዮ ዶ ዝኾነ ሰብ ናይቲ ዓዲ ስገም ከይቀርብ ሕራይ ኢሉ ምሒሉ ናብቲ ጓይላ መቃጸሊ ሆየ ሆየ ምስ ተወድኦ ምስ ሓዊ እዮም ዝኣጉድዎ። ሕጂ ንኸየነድድ ኣብኡ መብዛሕትኦም ሰብኡት እዚ ከምዚ ዝኣመሰለ ጉድለት ክሳይ ገብሩ መሪቖም፣ ከምዚ ምህለላ ይግበር። ይግበር። ምህለላ ገይሮም መሪቖም የፋንዎም ናብ ጓይልኦም ይኸዱ። ሕጂ እቶም መንእሰያት ከኣ ጓይላ ክጻወቱ ከለዉ ኣብ ወጋሕታ ከባቢ ሰዓት 5:30 ከባቢ ናብ 6 ጮጮ ክብላ ከሎ ኣዕዋፍ ጮጮ ኢለን ካብ ሰፈረን ከበራ ከለዋ፣ ኣዕዋፍ ከኣ፣ እተን ኣዋልድ ከኣ ካብ ሩባ እንዳዘመራ ንገዘአን ዘምለሳሉ እዩ። ጓይላ ምስ ተወድአ መንእሰያት ናብቲ ዲጋ ድዩ ቀላይ ደሎ ነብሶም ክሕጸቡ ኣብኡ ዝልል ምስ ሓደሩ ክሕጸቡ እዮም ዝኸዱ። ሕጂ እተን ኣዋልድ ከኣ ከምዚ ጳጉመን ስለ ዝኾነ ነብሰን ክሕጸባ ምጽንጻን ናቶም ኣሎ። እወ። እሳቶም ድብያ ገሮም ኣብ ቆጣቆጢ ይጸንሑ እሞ እሳተን ክዳን ክሳይ ገይረን ሽዑ እንታይ ነይሩ ከምዚ ክርቢት ውላዕ ኣቢሉ ዋላ ሓንቲ ክርኢ ናይ ቁሩብ ክሳያት ናይ ዓይኒ ክርኢ ናይ መስታወ፣ እወ። መስታ ኣቢልካ ትርኢ። ክህንጠ ስለ ዝደሊ ሕልሚ ስለ ዘለዎም እቶም መንእሰያት ከኣ ከምኡ እዩ ሕልሞም። መን ንመን ደልያ፣ መን ንመን ትደልዩ ኣብኡ እዩ ቁሩብቲ ምስሊ ዘንጸባርቕ ማለት እዩ። ሕጂ ተወልደ ወደቦይ ሃይለ እሱ ይመስል ከም ኣብ ደበንገረ ተራኢኻ ንበሎ ከይተኸወለ ገለ ዝበሃል ደርፍታት ነይሩ። ሕጅስ ከምዚ ብመልክዕ ዜማ ትዝክሮ ዶ ትኸውን? እወ፣ ተወልደ ወደቦይ ሃይለ ንሱ ይመስል ኣብ ደበንገረ ተራኢኻ ንበሎ ከይተኸወለ ቆጥቋጥ መሲሉ የሎን ክትብሎ ዝበርቕ ገለመለ። ጽቡቕ እዩ። እወ፣ ዋላ እቲ ያታዊ ባህሊ እውን ካብ ቦታ ናብ ቦታ፣ ካብ ከባቢ ናብ ከባቢ ስለ ዝፍለ፣ ብመልክዕ ከምዚ እንተ ደኣ ኣመሓላሊፍናዮ ኢኻ እቲ ዝያዳ ሓበራዊ ርድኢት ወይ ከዓ ኣፍልጦ ክንሕዝ ንኽእል ማለት እዩ። ናይ ቀዳማይ ወግዒ ወይ ከዓ ያታዊ ፍልጠት ዝበልናዮ ሕቶታት፣ ጉጅለ ናይ ሀ ሕቶታት ተወዲኦም ኣለዉ። ኣብዚ ናብቶም ናይ ለ ክንሰግር ስለ ዝኾንና ናይ ለ ኣትሕዘልና ዕጫ። ሓራይ ተወዳደርቲ፣ ያታ ናብቲ ካልኣይ ገጽ ሕቶታትና ኢና ሓሊፍና ዘለና። ቲንቂ። ሕጂ ኸ ብመን ክንጅምር? ብሃንሰ መስቀለ ወላ ብወግዒ መዛኑ? ብወግዒ መዛኑ? ወግዒ መዛኑ ጀምር ሕጂ ኣኽሎም። ኣኽሎም፣ ሓራይ። ኣኽሎም እዚኦም ጉጅለ እዚኦም። ሓራይ በራኺ? ለ ቁጽሪ 3። ለ ቁጽሪ 3። እዘን ኣብ ካልኣይ ገጽ ዘለዋ ሕቶታት ብምንቅስቓስን ብድምጽን ዝስነያ እየን ማለት እዩ። ሓራይ ቁጽሪ 3፣ ከልቢ ክነብሕ ከሎ ከመይ ኢሉ ይነብሕ? ምንቅስቓስ ግበረሉ። ከምኣ ድዩ ኮፍ ኢሉ ዶ ኣዝዩ ነቢሑ ጽቡቕ ከልቢ? ግን ዓቢ ከልቢ ኸ ወይ ከዓ ኩርኩር? ከልቢ ክኸብኡ ከሎ ከዓ ፍሉይ ቃና ኣለዎ ምስለኒ። ኣዝዩ ብሉጽ ዝኾነ ኣመላልሳ እዩ። ኣዝዩ ብሉጽ። እስከ ወግዒ መዛኑ። ፊዮሪ ኸ ከመይ ይብል? እስኪ ደሓን ብናትኪ። ጽቡቕ ኣመላልሳ እዩ፣ ግን እቶም ካልኦት ከመይ? ተሳትፎ ናይ በዓል ፊዮሪ ኸ። ኣንስተይቲ ከልቢ ኸ ኣብዚኣ ኣላ። እወ። ዋዕሮ፣ ነይ። ዋዕሮ። ናይ ዋዕሮ፣ ናይ ዋዕሮ ስምዐና። ፊዮሪ ከልቢ። እዚኣ ኣንስተይቲ ኩርኩር፣ እዚኣ ኩርኩር እያ፣ ኩርኩር እያ። ኣንስተይቲ ኩርኩር። እስከ ዶይ ንኸ። እዚ ኣብ ጉስነት ዘሎ እዩ። ኣብ ጉስነት ዘሎ ከልቢ፣ ኣብ በረኻ ዝውዕል እዩ። ዝደቀሰ ከልቢ ኸ፣ ዝደቀሰ ከልቢ። ዝደቀሰ። ዝደቀሰ ከምዚ ደቂሱ ጸኒሑ፣ ወጋሕታ ዝስንብድ። ኣብ ጥሪት፣ ኣብ እዋን ሓለዋ በጥ ኢሉ ከሎስ ግን በቲ ከባቢኡ ክትሓልፍ ከለኻ ዝገንሕ ኣሎ ኣብኡ ከሎ። ሕጂ ካብ ኣጠማምትኡ ትሒዙ ምስ ድምፁ ከመይ ገይሩ ገንሓና ኸውን? ወይልኻ መዓንጣ ዘይብልካ። ኣዝዩ ጽቡቕ እዩ። ኣዝዩ ጽቡቕ። በሉ፣ ሕጂ ኸኣ ናብ ብዝተዓጻጸፈ ነጥቢ እንተ ደኣ ኣዝዩ ጽቡቕ ተሰሪሑ ቦነስ ትሓስቡ ትኾኑ ደያኑ ተስፋ እገብር። መቸም እዚ ውድድር ትርእይዎ ኣለኹም ጉጅለ ሃንሰ መስቀለ። ለ 2። ለ 2። እሞ ተዳሊኹም ዲኹም ማጆር? ሓራይ እምበኣር። እዚኣ እውን ልክዕ ከማያ ብምንቅስቓስን ድምፅን ዘለዋ ማለት እዩ። ለ 2። ብዕራይ ክንቆ ከሎ ከመይ ኢሉ ይንቆ? ኣብ ዝተፈላለዩ እዚ ናይ ውሽጢ ፈኸራ እዩ። ኣብኡ ከሎ እዩ። ብዕራይ እዚ ጽቡቕ ገይሩ ንኽባስ ክዳሎ እንዳጻዕተረ ምጽሕታር ዘለዎ ዓይነት ኣነቓቕዋ። ምጽሕታር ዘለዎ ኣነቓቕዋ ከምዚ ምስ ጸላኢኡ እንድሕር ክጋጠም እንተኾይኑ፣ ሕነይ ዝምሕንሓን እዩ። ከምዚ ገይሩ ስቕ ይጽሕትር። ኣዝዩ ጽቡቕ ምስ ኣክሽኑ ዝተማልአ እዩ። ላም ከ ክትንቁ ከላ ምስኡ ኣንስተይቲ ወይ ከዓ ላም ክትንቁ ከላ ኸ? እምባ። እስከ፣ ቦሕ። እስከ፣ ኣነ፣ ባሕ፣ ቁርብተይ ኣለዋ። ናይ ቢተይ ከ፣ ናይ ቢተይ? ቦሕ። ኣይኮነትን፣ ኣይመጸትን። ኣይመጸትን። እዚኣ ዝጠመየት እያ። ክትሕለብ ዝደለየት እያ። ክትሕለብ። ናይ ቢተይ። ናይ ቢተይ፣ ናይ ቢተይ። ናይ ቢተይ። እዚ ናይ ስዑድያ ገመል እዩ ዝበል። እዚ ናይ ስዑድያ ገመል ኢሉ። ቢተይ ከ ወይ ከዓ ናይ ንእሸይ ቢተይ። እስከ ዳናይት ናይ ንእሸይ ቢተይ ወይ ናይ ምራኽ። ኖ፣ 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 ማ ኣስምዕና። መፅያ ኣላ ንእሸይ እስከ። ንጉጅለ ከይተሃሲ፣ ንጉጅለ ከይተሃሲ። እዚ ኩሉ ኣዝዩ ጽቡቕ መልስታት። ማሕ። ባሕሪ ምዳር ዝኸላእካያ ላምያ። ደሓን፣ ደሓን። ማጀር ትጉስነት ስለ ዘይረስዖ ስኒ ናይ ኩለን ከምፀኒ ባዕሉ። እዋ፣ ኣቦይ ከውሖ ከ እስከ ንኸውሓ ኣቦ። እስከ ኣቦይ ከውሖ ከ? ዋ። ኣፎም ጋሕቲኖም ዝንቁ ኣብዑር ሓደ ሓደ ግዜ ንርኢ ኢና። ኣፎም ገቲሮም። እሱ ኣብ መስከረም ምልክት ናይ ጽጋብ ስለ ዝኾነ፣ ከምዚ ናይ ሕጂ ጽጋብ ምስ ተሰምዖም ጉብዝና እዩ ዝስምዖም። ንሳቶም በቲ ዘላትዎ ዋላ ኣረጊት ክስዕስዕ ናብ ወዲ 15 ዓመት ክምለስ እዩ ዝደሊ። ዋላ እቲ ተስታይ ገለ ዝበሃል ብናቱ ፍክር እዩ። እቲ ዝራብዕ ደሓን ቦትኡ ስለ ዝኾነ ዋላ እቲ ተስታይ ይፍክር እዩ። ገለ እዩ ዝብል። እቲኦም ንኣሽቱ ግን ገሊኦም ገሊኦም ዝብሉ ንኣሽቱ ስለ ዝኾኑ እቲ ድምፆም ኣይጎበዘን ኣሎ። እቶም ንኣሽቱ ግን እቲኦም ኣይገርዐን ኣሎ። እቲኦም ኣጓብዝ ግን ማይ ምስ ሰተዩ ኸዓ ዝበዝሐ ግዜ ኣብ ሩባ ክትሪኦም ከለኻ ኣብዑር ማይ ምስ ሰተዩ ይንቁ እዮም። ብፍላይ እቲ ኣርሓ ዝበሃል ብዕራይ ኣብ ሩባ ገለ ከምኡ ኣሎ ማይ ምስ ሰተየ። እወስ እንድዩ፣ ምኽንያቱ ናይ ሰለስቲ ተሓፂሮም ነይሮም ወይ ከምዚ ጥምዮን ፀሚኦም ገለ ምሽ ትብሎም፣ ሓደ መዓልቲ ትፀቕጠሎም፣ ሓደ መዓልቲ ሽዑ መበል ካልኣይ መዓልቲ ስትዮን ጥምዮን ገለ ስለ ዝኾነ ሽዑ እቲ ማይ ምስ ረሃዎም ሓይሊ እዩ ዝስምዖም። ዋላ ማይ ሰትዮም ሲ ሓድሽ ጉብዝና ዝወሰኾ ኮይኑ እዩ ዝስምዖም። ድሓር ኣንጻሮም በቲ ክንኡ ገለ ስለ ዘሎ እንድሕር ደኣ ዝፋለጡ ተኾይኖም መዓልቲ ጥራሕ ተራኽበና ገለ በብነብሶም እዮም ዝፈኻኸሩ። ጽቡቕ። ኣነ ንስኻ ንራኸበላ ሲ ኣብ ጽብቕቲ መዓልቲ በብወገኖም ይፈኻኸሩ እዮም። ሕጂ እቲ ጓሳ እንታይ ይገብር? ጸርፊ እንድሕር ደኣ ሃልዩ ሓዲኦም ከይከድዎም ወይ ከኣ ከይሞትዎም ከለጋና እዩ ጸጸግዖም ዘትሕዞም። እምበር ናይ ብዕራይ ከኣኒ ታሽሙ ባእሲ፣ ጽቡቕ፣ ጉጅለ ሃንሰ መስቀለ። እስከ ኣቦይ ከውሒ ሓደ ተስታይ ብዕራይ ከመይ ኢሉ ንቁ ኸውን? ተስታይ ዳ ከምዚ ከማይ ናብ እርጋን ገጹ። እንታይ መስለካ? ናብ እርጋን ገጹ ከምዚ ከማይ እንድዩ። ስሕብ እዩ ዘብሎ። ኣዝዩ ጽቡቕ፣ ኣዝዩ ጽቡቕ፣ ኣዝዩ ጽቡቕ። ጽቡቕ ምትህልላኽ ዘለዎ ዓይነት ውድድር እዩ። ከመይ ክፈልይዎ እዮም ደያኑ እንድዒ ክፈልጥ ኣይክእልን። ሓንቲ ጸገም የብሉን። ንሕና እዛ ጉጅለና ስዒራ የብላ። ዋይ! ስቕ ኢልኩም? ለ 4። ለ 4። ሕራይ፣ ለ 4። ፈረስ ክገርዕ ወይ ድማ ክንቁ ከሎ ከመይ ይብል? ኖ፣ ጽቡቕ፣ ጽቡቕ እዩ። መጽያ፣ መጽያ፣ ሕጂ መጽያ። መጽያ፣ ሕጂ መጽያ። ሳይ፣ እዚ ናይ ውሽጢ ገለ ዓይነት። ጽቡቕ። ኣንስተይቲ ፈረስ ከ ኣላ። ኣንስተይቲ ፈረስ ከ ኣብዚ ኣላ። ዋይ። ናይ ኣይ። እዚኣ እሞ ከም ስብል ፈረስ የለ፣ ጤል እያ፣ ጤል፣ ጤል፣ የለን፣ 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 የለን። ዋይ፣ ኣየምጽእዎን። እታ ኣብ ወዲ ሸሓ እታ ቶን መጽያ ጸኒሓ፣ እታ ኣላ ንእሽተይ ሕብሪ ኣላ። እሞ እታ ናይ ፈረስ ናብ ፈረስ ዶ ኣትያ፣ ዋላ ኣብ ወዲ ወይኒ እውን ኣትያ ጸኒሓ፣ እታ ናብ ፈረስ ገጻ። ኣያ፣ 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 እዚኣ ተሓኒቓ ኣላ። ትኸውን እያ። ወዲ ወይኒ ኸስከ? ናይ ውሽጢ እያ እዚኣ። ናይ ድምፂ እያ። ደያኑ ከመይ ይሰምዑ ትህሉ? እኹል እዩ ኮይኑ ዝስማዓና ናይ ኣንስተይቲ ፈረስ ዓይነት ኣናቕዋ ተመራፂ ነይሩ። ጽብቕቲ፣ ኣስያ ጽብቕቲ። እሞ ጽቡቕ፣ ናብ ዝቕጽል ሕቶታት ናብ ዮሃንስ መስቀለ ክንከይድ ሳምሪ። ሃንሰ መስቀል። ኣጆኹም ጥራሕ ክንስዕሮም ኢና፣ ኣጆኹም፣ ማጆር፣ ኣጆኹም፣ ኣጆኹም። ለ ሓደ። እወ። ሕራይ። ኣድጊ ክሃልል ከሎ ከመይ ኢሉ ይሃልል? ገለ ዓይነት ሕቶ እያ። እዚኣ፣ እወ፣ እወ። ሕጂ እዚኣ ናይ ተባዕታይ ኣድጊ እያ። ተባዕታይ ኣድጊ ኣንስተይቲ ምስ ረኣየ። ተባዕታይ ኣድግስ ኣንስተይቲ ምስ ረኣየ ናይ ነገር፣ ናይ ተባዕታይ፣ እወ። ናይ ነገር ተባዕታይ ክመጽእ በቃ። ከሎ። ተንስተይቲ ግን ዘይኮነ ዘይንቡር ኣይንበልና፣ ተንስተይቲ ሃይላ ኣይትፈልጥን እያ። እወ። ናይ ተባዕታይ። የብላን፣ የብላን፣ ናይ ተባዕታይ እያ። እወ። ኣንስተይቲ እንድሕር ደኣ ደልዩ፣ ዊን ከኣ መባእስቱ እንድሕር ደኣ ደልዩ፣ ኣዝዩ። ምስ ኣክሽን ኣዝያ ጽቡቕ። እስከ ኣበይ ከውሒ ከ እስከ ወስኸሉ። ኖ። ዝተኣሰረ ኸ፣ ዝተኣሰረ ኣድጊ ምፍታሕ እንተ ደኣ ኣቢኻዮ። እስከ ሓግዝዎ። ኣዝያ ጽብቕቲ እያ። እወ፣ እስከ እንታይ መስለካ? እወ። ሓንቲ እየን፣ ሓንቲ እየን። ንእሽተይ። ኣንጸርጺሩ እዩ ዘህበ ዘብላ። እወ፣ እወ። ኣጆር። እወ፣ እወ፣ እወ። እዮባ። ናይ ኣቦይ ከውሒ ሕጂ፣ ናይ ኣቦይ ከውሒ። እንታይ ኣሎ? ኩሉ ግዜ ኣድጊ በቲኣ ሃብል፣ በቲኣ ኸኣ ክንደኣ ኸኣ ጥራጥ ኣላቶ። እወ። ሕጂ እታ ጥራጥ ኣይትመጽን እያ ኣብዚኣ። እወ። ሃፕ፣ ሃፕ። ኣብዚኣ ኣየምጽዋን፣ ኣየምጽዋን ኣሎ፣ ወዲ ወይኒ እዚኣ ክስዕሮ እዩ። ኣቦይ ከውሒ እስከ። ኣቦይ ከውሒ ክውስኸላ እዩ። ኣንታ እታ መኽገብሪ፣ ኣድጊ ጽዒነ ዘይፈልጥ መኸመይ ኢለ ከምጽእ እየ። ከም ትሰምዖ ኸ? ንኣድጊ ደኣ ዋላ ኣጽሚምና ዘሎ። ተኣሲሩ ዝወዓለ እዩ፣ ተኣሲሩ ዝወዓለ ኣድጊ። እዚ ጥሜት ተወዲኡ ዝወዓለ፣ ተኣሲሩ ዝወዓለ። ተኣሲሩ ዝወዓለ ኣድጊ። እዚ ናይ ዘህላላ ግና ማጆር እዩ ዝኽላ። እ? ወዲ ወይኒ ከምፀ እንተ ደኣ ኣምፂዋ፣ ደያኑ እቲ ነጥቢ እውን፣ ዝያዳ ናብ ፅቡቕ ዘምፃእካ ከም ቦነስ ዝብል ከዓ እንተ ደኣ ናይ ኣውደ ዓመት ሒዝኩሞ ከዓ ፅቡቕ እዩ። እስከ ወዲ ወይኒ። ዝያዳ ካብኡስ ከጽብቖ ክእል እየ። እዚ ደኣ ዝጠመየ ከልቢ ጥዒምዎ። ማይ ኣይሰተየን። ዝጠመየ ከልቢ ጥዒምዎ። እዚ እሞ ናይ ኣድጊ ትበሃል የለ። እዚ ናይ ከልቢ ዝጠመየ። ዝጠመየ ከልቢ እዚ። ሓደ እዮባ እወ። ኣብ ኣድጊ ክሃልል ከሎ ክልተ ነገራት እዩ ዝቀባበል። እወ። ከውፅኦ ከሎን ክቕበልን ከሎ ኩሉ ሓደ እዩ ንዕኡ። ኣ፣ ኢ፣ ኣ፣ ኢ፣ ኣ፣ ከምኡ ዓይነት እዩ ኣካይዳ ዝኸይድ። ሕጂ ናይ ወዲ ወይኒ ዋላ እኳ ጽቡቕ እንተሓሰበ፣ ግን ኩሉ ግዜ እንታይ ኮይና መሲልካ? ኣብ ውሽጢ ምስቃጥ ነይራ፣ ምውሓጥ ገለ ነይራ። ክቕበልን ከምጽእን ከሎ ሓንቲ እያ እታ ቃላት ናይ ኣድጊ። ደሓን፣ ደያኑ ትርእይዎ ኣለኹም እዚ ዘሎ፣ ንሱ ይኮነን እቲ ናይ ኣድጊ ኢሉ ወዲ ወይኒ ኣርእይና። ጉጅለ ዮሃንሰ መስቀለ ኸኣ ናይ ኣድጊ እዚ ኢሎም የረድኡና ኣለዉ። እቲ ውሳነ ናባኹም ኢና ክንገድፎ። እሞ፣ ሓንቲ ሕቶ ኣለዋና ተወሰኽቲ። ስለምንታይ ሰለስተ ሰባት ስለ ዝኾኑ ሰለስተ ስላሴ እተን ካብ ሓሙሽተን ሽዱሽተን እየን ዘለዋ ኣልጊብና ኢና ክንከይድ። ናብ ጉጅለ ወግዒ መዛኑ ኢና ከነብል። ለኸውን ናብ ቡን ከዓ ወሪዳ እያ መስለኒ፣ ናብ ቁርስና ክንኣቱ። ደርሆ ኣብ እዋን ወጋሕታ ይኹን ኣብ ዝኾነ እዋን ይንቁ እዩ። ከመይ ኢሉ ይንቁ? ኣላታ ኸዓ ገብ፣ ገብ፣ ገብ። ላ፣ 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 እዚ ኣውያት ጥዒማ ኣላ፣ ኣውያት፣ ኣውያት፣ ኣውያት። ኣንስተይቲ ደርሆ ኣይትንቁን እያ። ትንቁ እያ ኣንስተይቲ ደርሆ? ዋዕ። ጫጫሒት እያ እሱ፣ ጫጫሒት። ጫቑዊት እዩ፣ ጫቑዊት። ልክዕ ክጅምር ከሎ ናኳ እዛ ዝመፀት ቃና እያ ትመፅእ። እስከ ድገምና። ፊዮሪ። ኣዝዩ ጽቡቕ ዝኾነ ኣጀማምራ ናይ ምንቃው ዘሎ ጫቑዊት እዩ እዚ። እስከ በሊ፣ ኣብኡ ናይ ጫጫሒት ከ ከመይ ትኸውን? ሕቕቕ ምስ በለት። እዚኣ ክነመቅራ ኢና ንሕና ንፈልጣ እያ። እዚኣ ኣይትመፀኒ፣ ኣይመፀኒ፣ ጓዕ። እዚኣ ኣይመፀኒ። ኣይመፀትን ንብልዋ ኣለዉ ኣቦይ ከውሒ። እስከ ናይ ደርሆ። እስከ ናይ ደርሆ ዳኑ፣ ናይ ጫጫሒት። ኣይ። ሓንቲ ጫጫሒት ናብ ደቃ ከይትቐርበላ ማእታን ከምዚ ኣይትቕረበኒ እዚ ዓይነት እያ። ገለ እዚ ዓይነት እዩ፣ ከምዚ ድምጻሲ። እስከ ከመይ ይስኹን? ገለ እያ ትብል። ሕቕቕ ምስ በለት ከ? ሕቕቕ ምስ በለት። ክሳብ ትሕዛ ገለሲ ድምጺ ከምዚ ናይ ተባዕታይ በይኑ እዩ። ፖፕ፣ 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 ገለ እያ ትብል። ሕጂ እንድሕር እኽሊ ተደልያ ወይ ገለ እንድሕር ክትሕዛ ተደሊኻ፣ እንቋቑሖ ሒዛ እውን ከኣ ሓቂፋ እንድሕር ሃልያ ግን፣ ገለ እያ ትብል። እዚ ደያኑ፣ እዚ ሓደ ጉጅለ ምስ ኣምጽዎ ኣየምጽዎን ኢሎም ዝብዎ ዘለዉ እንተ ደኣ ርትዓዊ ኮይኑ፣ ኣብቲ ትውስንዎ ውሳነ ፍጹም፣ እዚኣ እንተ ሓሚማ ኢኻ ክሕግዘኩም እዩ። ደሓን ኣለና፣ ኣለና፣ ኣብዚ እዚኣ ሓሚማ እምበር። እወ። ወይ ከኣ ስጋ እንድሕር በሊዓ፣ ደርሆ እኮ ክትብላ ተኾንካ፣ ክትቀትላ ተኾንካ፣ መሓሳብ እያካ፣ ስጋ ድርቤላ ኣብኡ። ስለ ዘይትሕየኻ ኣብኡ ጠልጠል ክትብሎ፣ ደሓን ክነብጻ ኢና፣ ከንከ። እወ። ሕጂ፣ እወ። ዕድል ሃቡና። ሕራይ። ዕድል ሃቡና። ሕራይ፣ እስከ ኣስምዕና፣ ዳናይት ናይ ደርሆ ትብሊ ኣለኺ፣ ነታ ኣዝዩ ጽቡቕ እዩ ዝኾነ። ስለዚ፣ ናይ ወግዒ መዛኑ ጽቡቕ መልሲ ተመሊሱ ዘሎ፣ ባ እንተሓዝናያ ደያኑ፣ ናብታ ስዒባ ዘላ ናብ ሃንሰ መስቀለ ክንከይድ። ኖ፣ ኖ፣ ሕጂ እዚኣ ሓንቲ እያ እታ ተሪፋትኩም ዘላ ናባኹም እያ። እዚኣ ኸ እንታይ ትብል? ጉጅለ ሃንሰ መስቀለ ኣስተውዕሉ። ደያኑ ከመይ ተዳሊና ኣለና? ጽቡቕ ዶ ኣለኹም? ጽቡቕ ትሕዙ ኣለኹም። ተወዳዳሪ እዩ ዘሎ። ኣብ መንጎ ንዓኹም ይኸውን እቲ ውሳነ። ጉጅለ ዮሃንሰ መስቀለ። ድሙ፣ እዛ ድሙ። ድሙ፣ እዛ ድሙ ድምጺ ኣለዋ። ምስ ጠመየት እንታይ ዓይነት ድምጺ ተስምዓና? እቲ ድምጺ ናይ ተባዕታይ ገጹ ጥዒሙ ዶ? እስከ ናይ ኣንስተይቲ ድሙ። እስከ ካልእ ዝሕግዝዋ፣ እስከ ዝሕግዝዋ። ሕራይ፣ እስከ ናይ ተባዕታይ ድሙ ኸ? ናይ ጽጋባ። ዋው! ዋው! ናብ ምሕካል ገጹ ዝኸደ እዩ፣ ክሕክል ዝጀመረ እዩ፣ ዓቕሊ ድሙ እዩ። ዋው! ናብ ኣንስተይቲ ክበኣሱ፣ ናብ ባእሲ ዓይነት ዝኸደ። እዚ ከልቢ ናይ ጋሽ ባርካ እዩ። እዚኣ ድሙ ዘይኮነት ከልቢ። እስከ ኣበይ ከውሕኸ? ዝመጸጸ። ሕጂ ድሙ እንተ ደኣ ሸፊቱ መጺጹ ኢና ንብሎም። ሕጂ ዝመጸጸ ድሙ። ናይ ዝመጸጸ ድሙ ድዩ እዚ? ናይ ዝመጸጸ። ናይ ዝመጸጸ። ክሽፍት ዝደለየ ካብቲ ገዛ ከምዚ ናቱ ዘብለኒ። ዋው! ዋው! ከልቢ፣ ከልቢ እዩ እዚ ናይ ጋሽ ባርካ እዩ። ነዚ ዝመጽእ ዘሎ ብዮሃንስ መስቀለ ጉጅለ ወግዒ መዛኑ ኣይንቕበሎን ኢና ይብሉ ኣለዉ። እስከ ተስምዑና ነገር ተዳሊ። ሕራይ። ናይ ተርንዐ። እዚ ኸዓ ዝብኢ እዩ፣ ዝብኢ። ዋ። እዚ ኸዓ ዝብኢ እዩ፣ ዝብኢ። ዋ። ኦኬ፣ እስከ በሉ፣ እንተ ደኣ ትብልዎ ኣለኩም ኮይኑ ጉጅለ ኣብዚኣ ንላዕሊ ከምፅዋ። ወግዒ መዛኑ። ናይ ዝጠመየት ሚያው፣ ሚያው። ኣዝዩ ብሉጽ ድምፂ። ሚያው። ደያኑ ትሕዝዎ ክትህልዉ ተስፋ ገብር። እንታይ ይዋ? ናይ ዝጸገበ ኸኣ? ዝቖርቆረ እዩ፣ ዝቖርቆረ እዩ። ናብ ቁርቁር ገጹ። ናብ ቁርቁር ገጹ። እዚ ናይ ውኻርያ እዩ፣ ናይ ውኻርያ። እዚ ኖ፣ ኖ። እዚኣ ተነስተይቲ ድሙ። ተነስተይቲ ድሙ ንወዲ ተባዕታይ እንድሕር ደኣ ደልያ፣ ከምኣ ትገብራ። ዋው፣ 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 ዋው እናበለት እያ ትኸይድ። ሰብኣይ ዝደለየት እያ። ሰብኣይ ዝደለየት ድሙ እያ። ሰብኣይ ዝደለየት እያ። እዚኣ ሕጂ እንዲኻ ኣምፂኻያ፣ ቀዲሕካያ ትባልካ። እዛ ክትብላ ፀንሐት ልክዕ ብልክዕ ናይ ድሙ ኮይና፣ ድሙ ብዘይ ፍቓድ ምስ በልዐት ክሳዳ ምስ ሓዝካያ ተዕገርግራ፣ ዒው፣ ዒው ትብላ እያ ክትብል ፀኒሓ። እስኻ ሓዝካያ ፀኒሕካ። እቲ ዝዓበየ ድሙ ኸዓ ዒው፣ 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 ዒው። ናብ ወኻርያ ገጹ እዩ ዝኸይድ። ክትርዳእካ ዘለዋ። ኣይሓዝካያን ማጆር። ድሙ እንድሕር ሰለስተ ግዜ ዋላ መቓልሕ ክምልስ ይኽእል እዩ። ድሙ ክሽፍት እንድሕር ኣሊሉ ዋው እንዳበለ እዩ ዝኸይድ። እዞም እንስሳታትን ድምፆምን ዝብል ዓቢ መጽናዕታዊ ጽሑፍ ዘድልዮ እዩ። ኩልና ካብዚ ኣትሒዝና ከነድህበሉ። እዚ ናይ ካልኣይ ሕቶ ኣብዚ ወዲና ኣለና። ሕጂ ናብ ናይ ቡን ክንከይድ። ኣብ ቀቅድሜና ዘሎ እንግዶት ባርኽዎ እሞ፣ ናይ ወግዒ መዛኑ በዚ ኣለኻ ወዲ ወይኒ፣ ናብ ሃንሰ መስቀለኻ ኣቦይ ከውሒ ባርኽዎ ኣብ ቀቅድሜኹም ዘሎ። ቡን ፈሊሓ ኣላ። ሕንጢት እባ ወይኖ፣ ሕንጢት ወይኖ፣ ርኢ ውዒልካያ ዘይትምኖ፣ ዘይትጽገብ እንጌራ ልማኖ፣ ግምጃ ባሕሪ መረባዕ ድኾኖ፣